ሰበር ዜና ኣብ ህልው ኩነታት ኣመልኪቱ ካብ መንግስቲ ትግራይ ዝተዋሃበ መግለጺ ጆኖሳይዳውን ውልቀ መላኽን ስርዓት ብልጽግና عفار خوينو هذا مقلاس كم زركب زقلج حالتات سلامة تجراي TPF استبها لعجو حالي هذا مقالة نزركب سلام كم يتصنحو خبرات تقتلتي نخلوكم تجارون إرتراويان أحواتنا ببزر لكم وسلام الرهوان داتمن نخلوكم للوم دما عم حبروا ميديا كزورو كابزو علو هلو خناتات زيناتات حزلكم قريبا لكم كابعتهم دما خبرات تقتلتي لومي أب جنبار شريرينا سراويت إرترا زك أسألن تانكتات بفيديو ملك عواتين كم زلوا ترى إلون الصبح دخوينا كن رأينا كابتو سخد ما نزز تفتر خونتات عملكيتو منغس تግራይውን እዋናዊ መግለጽ ሂቦሎ ንሱውን እንታይ ዝብል በሓደ ኮይና ክንሮይና ክቡራት ተኸታተል ዝብን በባል ክቡራት ተኸታተልቲ ናብ ዝቕጽል ሓበሪታና ንቐጽል እኹል ክእለት ዘይብሉ መሳሪኡ ከይፈለጠ ስልቱ ከይፈለጠ ክነዋግእ ከለና ብሰንኪ ዘይምድላውና ዘኽፈለና ከቢድ መስዋዕቲ ዝርሳዕ ኣይኮነን ዝበሉ ጀነራል ኣብርሃ ድንኩል ዝሕዘለናሉ መድረኽ ክልዓል ከሎ መበገሲኦም እዩ ምኽንያቱ ሎም እንታይ ክነመኽኒ ቅድሚ ሕዚ መንግስትን ኣይንብሎ ሓይሊ ስለ ዝወቕዐና ምንም ክንገብር ኣይንኽእልን ሕዚ እንተደቂስና ግን ተጠያቕትን ተሓተትን ንሕና ኢና ዝበለ ጀነራል ኣብርሃ ድንኩል ሓቢርና ንስማዕ እዮም እኹል ክእለት ዘይብሉ መሳሪኡ እንተይፈለጠ ስልቲ እንተይፈለጠ ክነዋግእ እንተለና ብሰንኪ ዘይምድላውና ዘኽፈለና ከቢድ መስዋዕቲ ዝርሳዕ ኣይኮነን ነዚ ሕዘለና ንመድረኽ ክልዓል ተሎ መበገሲኦም እዩ ምኽንያቱ ሎም እንታይ ክነመኽኒ ቅድሚ ሕዚ መንግስትና ንብሎ ሓይሊ ስለ ዝውዕልና ክንገብር ኣይንኽእልን ሕዚ እንተደቂስና ግን ተጠየቕቲ ኢና ተሓተቲ ኢና ማለት እዩ ሎማ ኣንቲ ሰዓት 11:45 ደቂቃ بخبت مدافع أو لعلي حيلتات مكلخال سراوي تجراي أبشار رينا جنبار المعراب بخبت مدافع تدبدب صاني حلا إذا دبدب زي حيلتات مكلخال تجراي بتعجسن بتمنعني خكارها ترى صاني حو هذه سكيل أب المجوار ناي إجرينا من أساسون جميل الله اتخالي بدرون ارمي 10 دقائق اكابتات تكون كلتا درونات قبل على سراويتنا يتكسا الحمد لله تحادى زينا خفوت الله كومون عالم خفوت الله قداش لزخاني ازي كم حال حواليتا كوسر الله وزير النت علني اتخالي حاضر دحيرو ارمي عصات خلتن ناكوابي عصات خلتن فرق عن عبيلو دمان أنفت أو محجر عبيلو خواري 4 ناي 120 مدافع نام سراويت إثرا قد توكش الله حزولي أطلال دي زلة بيجزيو نامت أنا أبديت كنقاولينا كسرت إنترنت زي عاصيون حدش بازي بدو نتزي موطين نشتات كل يوم كسر حزقن اتخكرون قعرهم صنحي ناي سلام امامي ناي سلام من قد تحسيمو نافتي اطناتي حزب تግራይ ንምብራስ ከምኡውን ገራውቲ ሃገራት ምውራር ዘበገሶ ናይ ጥፋት መንገዲ ኣትየሎ ለማዓንቲ ገሚር ወሎ ብዕላው መንገዲ ትማሊ ኣብ ናይ ኣምሓራ ሚድያ ቀሪዩ ደላይ ሰላም ትመስል ደላይ ርግዓትን ናይ ኢትዮጵያ ህልውና كقصل كم دللن موسيليو كقعرم شيء إذا سبزي كل جزء نعم بدي حمد تطلن دلاي سلام موسيليو دلاي لوط موسيليو خمس تطلع كل جزء نقدر تنسي شيء صحيح نحط عزوة وخانكم أبي حمد كل جزء حار نقدر شرح خسار خلال الخلا نوض عدتها نقشة إذا خيط ويجي خان نقلت ويجي خان حواريته إذا زي تمالي أمانجو حزب تجراي حزب محران أمانجو حيلتات نايفانون حيلتات تجراي أفعل نخفتر أنا سمع راس تجراي هو كمني روا فانو زبهالو ويك أخالت عطقات نايم حرا جن معراب سخاتكم وصل ونحن أي ملكتنا راح أقول نسقط ناي أبي حمد بحاله خوينا نسرح إيلهم بحاله ليتبقى خاطرشو
ጽምዶ ዝበሃል አጀንዳ ጽምዶ ዝበሃል ስሙር ግንባር ፈጢሮም ከጥቅዑን ይውገሱ ኣለዉ ስለዚ ደቅኹም ሓዝለ እዚ ዓይነቱ መረረት ይከስምዖም ሽት ማለት ናይ ብሓቂ ሰብዚ ናብ ስልጣን ካብ ዝመጽእ ኢትዮጵያ ሰላም ይረኸበትን ህዝቢ ኢትዮጵያ ሰላም ይረኸበን ዕርፍቲ ኣይረኸበን እቲ ዝነበረ ልምዓት ክቕፅል ኣይከኣለን ኢትዮጵያ ብሙልኣ ናብ ዕግርግር ናብ ህውከት ናብ ኩናት ንጎራውቲ ሃገራት ኣብ ምህዋህ እዩ ተጸሚዱ እዚ ክገብሮ ዝጸንሐ ናይ ጥፍኣት መንገዲ ሕዚ ድማ ኣሕይሉ እቲ 2013 ዝጀመሮ ናይ ጀኖሳይድ ገበን ንሱ ንክዛዝሞ ኢሉ ሕዚ ብኩሉ ግንባር ካብ ዓፋር ጀሚርካ ክሳብ መተማ ሕሞራ ኦም ሓጀር ሓምዳይት ሸረሪና ግንባር ንሒዙ ብሙሉእ ሰራዊቱ ኣቕሚጡ ኣብ ተጠንቀቕ ጸኒሑ ሎማዓንቲ ድማ ጀሚርዎ ነት ኮይነት ስለዚ ህዝቢ ትግራይ ሎሚ 25 ሓምለ 2018 ዓመተ ምህረት ካብ ወጋሕታ ጀሚሩ ኣብ ዞባ ምዕራብ ትግራይ ብኣንፈት ሸረሪና ቁልዕ ውግእ ጀሚሩ ኣሎ ኣብ ውሽጥን ወፃእን እትነብር ህዝቢ ትግራይ ብሄራዊ ህልውናና ንምርግጋጽ ኣብ ዝካየድ ፍትሓዊ ቃልሲ ዘበት ንብሄራዊ ብርሰት ኢልኩም ሎሚ እውን ከም ትማሊ መስተንክራዊ ታሪክ ንምስራሕ ክትዳለው እናጸዋዕና ብሄራዊ ክልላዊ መንግስቲ ትግራይ 25 ሓምለ 2018 ዓመተ ምህረት መቐለ ኣባላት ሰራዊት ትግራይ ኩናት ተጀሚሩ ኣሎ ብመንግስትናን ብውድብናን بسراويتنا أولاد عرم إسران كلتن وزر لهم الليهم أو أير رحرم وعال كل خاق زي حلفة كتت سراويت كحلف يدلي رسم سبب معلتو أحواتنا نخسرهم لنا بزيج كان عرمني زخنة أحفرهم وزبهل سون سمعكم الله مالتيو كينات جمير لهم مكتو كتوتو نابل نيرو أو زخلت معلتي لما أنت بزي تفتر دما يوخي لو تسمعوهم لهم مالتيو ماتشم أتيت على إيزولو زلو الصمت إيت حزم كمتوتلو السودما كوميدر حزم ماتشم أيز بيمني أقرب أوانوني من جرنا زتحل السويتي نايت تجري لمعت أما عبر بلتقنا زرقاقت إلى نيرا حدا خيولو لما أنت دما بميديا ناموتو يوخي لو نحنا نقول لنا طورنا تيدلن قيدوفو نقول لنا الصحاتكم دما عالم زرعي نجر تفكروا بميديا موتكم تهوتتو جنا خنا طفوينا جنا خم زخن جبرينا الصخم جن نتم نحواتنا سلوزي ولدكمهم من ما يمسلكم بميديا ناموتكم جناي بقولك قتلنا لكم تزاروا لما أنتي أبشر الناس تفتروا قداي انسساي كنا نسينا أحواتنا إناسينا ننا جودو فوت أورنا تجلينا سلام يجلينا جنو لنا زي سمع الناس إننا أزود تيتزين نايمن نوتيتيو نايزن عديتاتنا ببقى لينا خدكن ببسلسوانا خدكن مايك تحزا عديتاتنا بسنكخن أحواتنا نخسرهم لنا جودو فوت سلازولنا جرين نحنا أورنا كم زي ندللنا غيركم تحلفوا لهم أيدلن أورنا سلام يجلينا نولنا قدفانا بلبخن تملسا بمقصال دما خبرات تخاتلتي أفرما كم زغلصخو كم منግስት ትግራይ ዝተውሃወ እዋናዊ መግለጺ ሰሚዕና እንመለስ ሰበር ዜና ኣብ ህልው ኩነታት አመልኪቱ ካብ መንግስት ትግራይ ዝተውሃበ መግለጺ ጆኖሳይዳውን ውልቀ መላኽን ስርዓት ብልጽግና ህዝቢ ትግራይ ንምጽናት ከካይዶ ጸንሐ ኩለመዳዩ ይኽባን ዕጽዋን ብድሮንን ተለኣኽቲ ዕጡቋትን ከብጽሖት ጸንሐ መጥቃዕቲ ናብ ዝለዓለ ብራኸ ብምውሳድ ሎሚ 25 ሓምለ 2018 ዓመተ ምህረት ካብ ወጋሕታ ጀሚሩ ኣብ ዞባ ምዕራብ ትግራይ በአንፈት ሸረሪና ቁሉዕ ውግእ ጀሚሩ ኣሎ እዚ ስርዓት ናብ ስልጣን ካብ ዝመጽእ ጀሚሩ ኣብ ልዕሊ ህዝቢ ትግራይ ጆኖሳይድ ኣውጁ ኩሎም ዓይነታት ዓለም ለኻዊ ገመናት ዝፈጸመን ኣብ ምፍጻም ዝጸንሐን ኮይኑ ድሕሪ ምፍራም ስምምዕ ፕሪቶሪያ እውን ተኾነ ህዝቢ ትግራይ ንምንብርካኽን ንምብትታንን ካብ ዘለዎ ኩቱር ባህጊ ተበጊሱ ዝተፈላለዩ ውዲታት ክባን ዕጽዋን ወታደራዊ ምቅርራባትን ክገብር ድሕሪ ምጽናሕ ዳግም ትግራይ ንምውራርን ህዝቢ ትግራይ ንምብራስን ተበግሶ ወሲዱ ውግእ ከፊቱልና ኣሎ ስለዝኾነ ኣብ ውሽጢ ዓድን ወፃእን እትነብር ህዝቢ ትግራይ ኩልኹም ሓይልታት ጸጥታ ትግራይ ብሄራውያን ሓይልታትን ተቓለስትን ትግራይ
ሲቪል ማሕበራት ትግራይ ትካላት ሃይማኖት ትግራይን ካልኦት ዝምልከተኩም ኣካላትን ብሔራዊ ህልውናና ንምርግጋጽ ኣብ ዝካየድ ፍትሓዊ ቃልሲ ዘበት ንብሔራዊ ብርሰት ኢልኩም ሎሚ እውን ከም ትማሊ መስተንክራዊ ታሪክ ንምስራሕ ክትዳለዉ እናጸዋዕና እቲ ተጀሚሩ ዘሎ ዳግም ወራርን ጽንተትን ዝምልከቱ ምዕባለታት በብእዋኑ ብዝምልከቶም ኣካላት ዘድሊ መብርህን መግለጽን ዝወሃብ ምዃኑ ነፍልጥ። በዛ ኣጋጣሚ ህዝብና ግቡእ ጥንቃቐታት ንኽገብር ነተሓሳስብ። ማሕበረሰብ ዓለም ጆኖሳይዳውያን ውልቀ መላኽን ስርዓት ብልጽግና ኣብዚ ዞባ ወሊዕዎ ብዘሎ ኹናት ክስዕብ ዝኽእል መዘዝ ግንዛበ ክንወስድ ይግባእ። ብሔራዊ ክልላዊ መንግስቲ ትግራይ 25 ሓምለ 2018 ዓመተ ምህረት መቐለ። ተኸታተልቲ እቲ በኣርክስ ክቡራት ተኸታተልቲ እቲ እዋናዊ መግለፂ ከም ሰማዕኹምዎ እዩ። ነቲ ከዚ ዘሎ ህሉ ኩነታት ኣመልኪቱ ዝወፀ መግለፂ እዩ። ብዛዕባኡ ዘለኩም ሓሳብ ድማ ኣብ ኮሜንት እንዳፅሓፍኩም ናብ ዝቕፅል ሓድሽ ዜና ተባሂሉ ናብ ዝወፀ ምስሊ እስክንከድ ዜና ሒዝና ኢና ቀሪብና ዘለና ብልጽግና ኣብ ልዕሊ ህዝቢ ትግራይ ቅሉዕ ኣዋጅ ኩናት ኣውጅ ኣሎ። ስለዚ እዚ ዝምልከት መረዳእታታት ቅድም ኢልና እውን ብሰበር ዝሕለፍናዮ ዋላ እንተነበረ ሕዚ እቶም ተወሰኽቲ ሓበሬታታት ናባኹም ክነብል ኢና። ድሕሪኡ ካልኦት ዓበይቲ ዛዕባታት ኣለውና እዮም። ሰሙ እውን ናባኹም ክንቅርብ ክንምኮር ኢና። ድምፂ ወያነ ብዝርዝር ናይ መንግስቲ ትግራይ መግለፂ ኣሕሊፎም ስለ ዘለዉ ንሱ ናባኹም ከብል እሞ ድሕሪኡ እንታይ እዩ ተኸሲቱ ዝብል ባዕለይ እውን ነቱ መግለፂ እናተሓዝና እንዳተንተንክልኩም ክኸይድ እየ ማለት እዩ። ንሱ ንረኣዮ ህሉ ኩነታት ኣመልኪቱ ካብ መንግስቲ ትግራይ ዝተወሃበ መግለፂ ጆኖሳይዳውን ውልቀ መላኽን ስርዓት ብልጽግና ህዝቢ ትግራይ ንምጽናት ከካይዶ 25 ሓምለ 2018 ዓመተ ምህረት ካብ ወጋሕታ ጀሚሩ ኣብ ዞባ ምዕራብ ትግራይ ብኣንፈት ሸረሪና ቁሉዕ ውግእ ጀሚሩ ኣሎ። እዚ ስርዓት ናብ ስልጣን ካብ ዝመጽእ ጀሚሩ ኣብ ልዕሊ ህዝቢ ትግራይ ጆኖሳይድ ኣውጁ ኩሎም ዓይነታት ዓለምለኻዊ ገበናት ዝፈጸመን ኣብ ምፍጻም ዝጸንሐን ኮይኑ ድሕሪ ምፍርራም ስምምዕ ፕሪቶርያ እውን እንተኾነ ህዝቢ ትግራይ ንምንብርካኽን ንምብትታንን ካብ ዘለዎ ኩቱር ባህጊ ተበጊሱ ዝተፈላለዩ ውዲታት ክባን ዕፅዋን ወታደራዊ ምቅርራባትን ክገብር ድሕሪ ምጽናሕ ዳግም ትግራይ ንምውራርን ህዝቢ ንምብራስን ተበግሶ ወሲዱ ውግእ ከፊትልና ኣሎ። ስለ ዝኾነ ኣብ ውሽጥን ወፃእን እትነብር ህዝቢ ትግራይ ኩልኹም ሓይልታት ጸጥታ ትግራይ፣ ብሔራውያን ሓይልታትን ተቓለስትን ትግራይ፣ ሲቪል ማሕበራት ትግራይ፣ ትካላት ሃይማኖት ትግራይን ካልኦት ዝምልከተኩም ኣካላትን ብሔራዊ ህልውናና ንምርግጋጽ ኣብ ዝካየድ ፍትሓዊ ቃልሲ ዘበት ንብሔራዊ ብርሰት ኢልኩም ሎሚ እውን ከም ትማሊ መስተንክራዊ ታሪክ ንምስራሕ ክትዳለው እናጸዋዕና እቲ ተጀሚሩ ዘሎ ዳግም ወራርን ጽንተትን ዝምልከቶ ምዕባለታት በብእዋኑ ብዝምልከቶም ኣካላት ዘድሊ መብርህን መግለጽን ዝውሃብ ምዃኑ ክነፍልጥ ንሕብር። በዚ ኣጋጣሚ ድማ ህዝብና ግቡእ ጥንቃቐ ንኽትገብር ነተሓሳስብ። ማሕበረሰብ ዓለም ጆኖሳይዳውን ውልቀ መላኽን ስርዓት ብልጽግና ኣብዚ ዞባ ወሊዕዎ ብዘሎ ኹናት ከስዕቦ ዝኽእል መዘዝን ግንዛበን ክወስዱ ይግባእ ኢሉ ብሔራዊ ክልላዊ መንግስቲ ትግራይ 25 ሓምለ 2018 ዓመተ ምህረት መቐለ። እዚ ዝብል መግለፂ መንግስቲ ትግራይ ኢኹም እንዳሰማዕኹም ጸኒሕኹም መንግስቲ ትግራይ ዕላዊ መግለፂ ኣውፂኡ ኣሎ። ስርዓት ብልጽግና ህዝቢ ትግራይ እንተየጥፋእኮ ይነብርን ኢሉ ለይትን ቀትር እንዳፀዓረ ከም ዝነበረ እንዳገለጽና መጺና ኢና። መረዳእታታትና እንዳሕለፍና መጺና ኢና። ነገር ግን እቲ ሕዚ ዕላዊ ኩናት ጀሚርዎ ዝኒሄ ብኣንፈት ምዕራብ ማሕበረሰብ ዓለም ክፈልጥ ምግባር ህዝቢ ትግራይ ክዋፅኦ ዝግብኦ ዲያስፖራ ትግራይ ምሁራን ትግራይ ምስ መንግስቲ ትግራይ ተሓባቢሮም ስርዓት ብልጽግና ኣብ ልዕሊ ህዝቢ ትግራይ እቲ ናይ መጀመርያ ኣዋጅ ኣውጁ ኣትዩሎ ድሕሪ ውዕል ፕሪቶርያ ደኾኒ ትግብሮ ተባሂሉ ለይትን ቀትርን ሰብ እንዳቀበረ ህዝብና ነዚ ሁሉ ተፃዊሩ ደኾኒ ይርድኦም ይኾን ኢሉ
دخون يردي يخونو نهز تقرأي تعجستي يردوا ودخون يخونيلو بتعجست صنيحي مسوعتنا تندا تخافله بدرون دا تشفشف يصنيحو حزبنا سراويتنا وون تعجستو إذا كله قبل عليون دا تفتصم عند هاللوي حزي علاو زخنه كوينات عوج الله ولا علو جمير الله نقوه ساعات 10 كبابي بخبيد جميرو دحر كعا بإجرنيا ون أورد قطاوي زخنه تقص جمير الله زيوم نهزب تقرأي نتتعجستني هزبي مريتو 4% مريتو توريرو ندهالو مريتي تورير إمو حلف زخنه مسوعتنا تكفيله إمو نزيان كملس بعليك جمر اللويلون كجمر زي كعلى تعجستني هزبي نداس احتر موسيو 3 عامات مول صحتيرنا تساوسيهم ابنتچو بدرون تدبديبنا هنا هزبي تدبديو اب قلا تنبينكم اب صلمتكم اب بوردرات رايا كمو اب شرارون كمو درون طرح يزقصر زلخ مريتنا مس حزناون زقدفنا صلا يكون سلاذ انت اينا خنكون كل غزي እንዳገበለ ዝخيد ናበርትዕ ዝخيد ናጠንከረ ዝخيد حيلي خون خللو ናይ ትግራይ حيلي ሰራዊቱን ከሙ بኢኮኖሚውን ከሙ ተኻልኡቱን ከሙ ሓድነትና እንዳጸንዐ حيلنا እንዳደልደለ ቅልጽምና እንዳተርንዐ ኸይድ ክኸለሎ እዚ አንተ ዘይጌርና أشجار خمس خوون بعلو أبي أحمد نجيرنا حزقن وسدا خم نخيل تحيلي كم تمال خمس يكونون فلت الله حزن توصي لهم مصباح نكونهم لسئنا إذ بلن بل تأمر أنت في الترى يوصلوان كابيدة بلن زي يقول مخانون سلز فلته نزازية درجة يعني راتا انترفيو تاريخهم درجة نزازية نيران عايكم يا بزخونه تعينا خم رد أزلنا تجاروزيو تتاقد دا يجمير والو حزي اتنا يصوم ده حيل زبهال نوعلو خبل ارتراون لعلاونه تخحلو تقراوايون لعلاونه تخبر مثل عرسوسان وخبر ام حراون كمو ورمون كمو خاليون كمو حزي بدنبي بعتوب قال سخل الله ابز قال سزيو بملؤنت يدو اتيو قال زي خل تقراواي انتهليو تقراواي نتو حتى ملكت يادا افلا لا يكلونا خلي عنده يونولني كندل الله يفعل على يهلون أوشت زلنا بدق زلنا سلاقي عم مكات تقراوينات كبلع تقراوينات كتف يمس بزلو سلاقي كوينات عوجلنا سلاقي زلو سلاقي عم مكات ندحريت كترف زغل تقراوي كل يوم ثلاث تقراوينات تعكن نافتح حزي تقبل زلنا ناي مخات خيري زبت نبيهراو برسات تبل ناي مخات خيري حنت تشنج از وسخه تقراوايو حنت سدر اندحيت زملسنا صار تقراي إلا هنا خنكدكم تناي ملس الجلالسه زي اخذ كون زلوا زول امنه لني بوانانت كوينات بعلا اوجلنا لويت زينا ازي زغبر زلو جن አዲስ አበባ ኮይኖም ክሳድ ንክሳድ ተሓናኒቆም ዘለው ብሄር ሰባት ሒዚ አዲስ አበባ ዝኔ በደንብ ጌራ ክነግረኩም ምክክር ኮሚሽን ዝበሃል አጣይሹ መሸፈጢ ህዝቢ አጣይሹ ሸሞንተ ነጥብ እዮም ዘለዎም ሸሞንተ አጀንዳታት ኣለዎም ካፍታል ድማ خبرات ተኸታተልቲ አፈለማ ከም ዝገለጽኩ ሎሚ ካብ ዝወጹ ዜናታት ተሓደ መከላከያ ሸረሪና ክቆጻጸራ ኣብ መንገድ ደሎ ይብል ፌደራል መንግስቲ ድማ መቀለ ኣብ ቀረባ ግዜ ክንቆጻጸራ ኢና ዝብል መግለጽ እውን ከም ዘውጽእ ይፍለጥ እዩ እስከ ተሓበሬታ በሓደ ኮይና ንረዮ عفار خوينو هذا مقلاس كم زركب زقلج حالتات سلامة تقراي TPF استبال عطوق حيلي هذا مقالان زركب حيلي حقوحات كاب سلطان مورادن تا كتما هذا تحت قدرون متاو زدلي وتادرام مدلاو خمسة زمفلتهم تيب جنرال قعش قبران جنرال ودان ترون جنرال كبدا فقادون كالوت العلوت وتادرون عزز تزمرحم
ሕወሓት ውደባ ብመንገዲ ላዕለዎት ሓለፍቱ ኣብ ዝሃቦ መግለፂ ኣብ ዝሕዚ እዋን ኣብ ላዕለዎት ናይ ተጠንቀቕ ደረጃ ከም ዝርከብን ኣብ ዝኾነ ይኹን ሰዓት ዝወሃቦ ወታደራዊ ተልእኾ ንምፍፃም ድሉው ምህላው ገሊጹ ኣሎ። ብመሰረት ዝወፀ መግለፂ ቀንዲ ዕላማ ናይዚ ምንቅስቓስ እዚ ነቲ ንህዝቢ መቐለ የሳቐሎ ዝበለ ጉጅለ ሕወሓት ካብ ስልጣን ብምእላይ ኣብ ትግራይ ዘሎ ሰላምን ዲሞክራስን መልካዊ ስርዓት ዘይብሉ መምሕዳር ምርጋጽ ኢሎም እቲ ሓይሊ ኣብ መግለፂ ወሲኹ ከም ዝሓበሮ ብርክት ዝበሉ ኣብ ስራሕ ዘለዉ ኣባላት ሰራዊት ትግራይ ንሕወሓት ብምግዳፍ ናብቲ ቲፒኤፍ ሓራ መሬት ብምዋል ዝፅውዖ ቦታታት ፅንበሩ ከም ዘለዎ ድማ ገሊጹ እዮም። እቲ ናብቲ ሓይሊ ዝገብርዎ ዘሎ ምፅንባር ንመሓውራት ሕወሓት ብውሽጥን ብደገን ብቐሊሉ ንምፍራስን ምቁራፅን ዓብዪ ዕድል ከም ዝፈጥር ኣመላኺቶም ኣብ መወዳእታ ሓይሊ ንሕወሓትን ሓንሳብን ሓዋሩን ካብ ጾር ህዝቢ ትግራይ ንምውጋድ እኹልን ሙሉእን ወታደራዊ ምድላው ገይሩ ከም ዘሎ ብምጥቃስ ኣብ ቀረባ እዋን ስጉምቲ ከም ዝወስድ ድማ ኣፍሊጡ ኣሎ። ባርክስ ክቡራት ተኸታተልቲ እቲ ምስሊ እውን ከም ዝረኣኹሞ እዩ ኣብ ግንባር ሸረሪና ሰራዊት ኤርትራ ዘቃጸልወን ታንክታት ብምስሊ መልክዕ ወፅን ከም ዘለዋ ብዙሓት ሰባት እንዳተቀባበለን ይርከብ። እቲ ምስሊ ድማ ከም ዝረኣኹሞ እዩ ክቡራት ተኸታተልቲ። እስቲ ብዛዕባ እቲ ዘግንኹሞ ሓበሬታ ዘለኩም ሓሳብ ኣብ ኮሜንት እንዳጻሕፍኩም ንሎሙ ዝወጽኽዎም ሓበሬታታት ነዚ ይመስሉ ነይሮም። ብቐጻሊ ሓበሬታ እስካዕ ንራኸብ ሰላም ሁኑ።